ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ትምህርቲ ኮናን ክንርኢ፣ እንታይ ደኣ ተመክሮ ኣብዚ ቅንያት እዚ ዘጋጠመትኒ ምስ ሓደ ተምሃራይ ናተይ ክመያየጥ ከለኹ ዝተሰማዓንን ዝተረዳእኽዎን ኩንነት እየ ናባኹም ሼር ክገብሮ ደልየ። እዚ ድማ ኤግዛክትሊ እቲ ኣነ ዝጥምቶን ኣነ ዝሓልሞን እቲ ቀንዲ ንዓይ ናብዚ ስራሕ እዚ ንክቕፅል ዘተባብዓኒ ምዃኑ ንዓይ ጥራይ ዘይኮነ ንዓኹም እውን ከተባብዓኩምን ዓቢ ሞራል ክበኩምን ከም ዝኽእል ኣሚነ ናባኹም ዘቕርቦ ዘለኹ። ኣብዚ ቅንያት ምስ ሓደ ተምሃራይ ናተይ ውልቃዊ ምኽሪ ነይርዎ፣ ምሳይ ተራኺብና ክንዛረብ ድሕሪ ነዊሕ እቲ ጉዕዞ ናቱ ይነግረኒ ነይሩ። ሓደ ካብቶም ኣዝዮም ንፉዓት ተምሃሮ ናተይ እዩ። ብዙሕ ኣይንፋለጥና ነይርና። ብዝያዳ ሽሙ ዮናስ እዩ ዝበሃል። ኣጋጣሚ ኣብ መንጎ ዘረባ ናይቲ ዝገብሮ ዘሎ መጀመርያ ድሕሪ ቁሩብ ትለይ ምስቲ ዝገበሮ ክነግረኩም። ንእሽተይ መንእሰይ እዩ። ኣብዚ ዓዲ ኣብ ስዊትዘርላንድ እዩ ዝቕመጥ። መፂኡ ከም ካልእ ስደተኛ ንእሽተይ መንእሰይ ከም ምዃኑ ፅቡቕ ሰረት ናይ ትምህርቲ ከይሓዘ ዝመፀ እዩ። መፂኡ ኣብዚ ድማ ተጣፊኡ፣ ብፍላይ ኣብ ሃገራት ኤውሮጳ ንዘለዉ ሰባት፣ ኣብ ቃል እንግሊሽ ንዛረብ ዘለና ሃገራት ቁሩብ ትለይ ባክግራውንድ ክህብ። ኣብ ኤርትራ ክንመሃር ከለና ኩልና ካብ ሓምሻይ ክፍሊ ጀሚርና ብእንግሊሽ ኢና ሳብጀክት ንመሃር ነርና። ስለዚ ኬሚስትሪ፣ ባዮሎጂ፣ ኩሉ ነገር ብእንግሊሽ እዩ ነይሩ። ፕላስ እንግሊሽ ድማ ካብ ካልኣይ ክፍሊ ንመሃሮ ነርና ኢና። ስለዚ ሲ ይሕመቕ ይዕበ ንእሽተይ ጽልዋ ናይ እንግሊሽ ኣለና እዩ። ኣብ ሃገረ ጀርመን፣ ስዊትዘርላንድ፣ ስዊድን፣ ኖርወይ፣ ዴንማርክ፣ ሆላንድ ገለ መለ ክትከይድ ከለኻ ግን ፍራንስ ኩሎም ዜሮ ናይ ቋንቋ መሰረት ወላ ሓንቲ በይ ዘይብልካ ኮይንካ ኢኻ ትመጽእ። ስለዚ ዳርጋ ካብ ትሕቲ ዜሮ ኢኻ ትጅምር ዘለኻ። ሓድሽ ቋንቋ ተማሂርካ፣ ሓድሽ ህይወት፣ ኩሉ ነገር ሓድሽ ኢኻ ክትጅምር ዘለካ። ስለዚ ሞያ ጌርና ተማሂርና ክብሉ ከለዉ ክሳብ ክንደይ ሪስፔክት ክህልወና ከም ዘለና ንኹልና ከተሓሳስብ። ምክንያቱ ሓደ ሰብ ብእንግሊሽ መፅኡ፣ ኣነ ንኣብነት ኣብ ኤርትራ ዩኒቨርሲቲ ተማሂረ መፅእ፣ ኣብዚ ብዩኒቨርሲቲ ብእንግሊሽ ክቕፅል ከለኹ ከቢድ እዩ፣ ግን ኣዝዩ ድማ ቀሊል እዩ። ምስ ናይ ካልኦት ኣወዳዲርካ መፂኻ ዘይትፈልጦ ቋንቋ ሄልካ ጀሚርካ ነቲ ቋንቋ ተማሂርካ እንደገና ቡ ሞያ ክትገብር ቡ ዩኒቨርሲቲ ክትቅፅል እዚ ኣዝዩ ክብድ ዝብል ክኸውን ይኽእል እዩ። ይከኣል እዩ፣ ብዙሓት ገይሮም እዮም ይገብርዎ ኣለዉ እዮም። እዚ ግን ሪስፔክት ክንህብ ክንክእል ኣለና። ብዝኾነ ንዑ ግድፍ ኣቢልና፣ እዚ መንእሰይ ድማ ገለ ካብቶም ኣብ ኤርትራ እውን ፅቡቕ ሰረት ናይ ትምህርቲ ዘይነበሮም ንኣሽቱ፣ ከም ኩሎም ንኣሽቱ ማለት እዩ፣ ኣብዚ መፅዩ ላዕልን ታሕትን ኢሉ ናይ ሞያ ዕድል ረኺቡ። ሕጂ ሞያ ኣብ ስዊትዘርላንድ ክበሃል ከሎ ሰለስተ መዓልቲ እናተማሃሩ ክልተ መዓልቲ ግን ኣብቲ ሞያ ንሶም ዝኸድዎ ይሰርሑ። ኤሌክትሪሻን ድሕሪ ኮይኑ ክልተ መዓልቲ ድዩ ገለ ይሰርሕ፣ ዋላ ክልተ መዓልቲ ይመሃር፣ ሰለስተ መዓልቲ ምስ ካምፓኒ ይሰርሕ፣ ዳርጋ ሰራሕተኛ ኮይኑ እዩ ዝገብር ማለት እዩ። ሶ ከቢድ ዝኾነ ጉዕዞ ተጓዒዙ ብሓደ ሞያ ወዲዩ ማለት እዩ። ኣዝዩ ብሉፅ ሞያ ወዲየ ይብለኒ ማለት እዩ። ሕጂ እቲ ቀንዲ ምኽንያቱ እውን ናበይ ክቕፅል ኣለኒ፣ ሞያይ ዶ ክቕፅል ዋላ ካልእ መንገዲ ዶ ክገብር ይብለኒ ነይሩ። ስለዚ ንዓይ ቀንዲ ዝተንከፈትኒ ግን ኣብ መንጎ ወዲ ክንደይ ዓመት ኣለኻ ዮናስ ኢለ ምስ ሓተትክዎ ወዲ 22 ዓመት እየ ዘለኹ ኢልኒ። I was so so happy። ካብ መጠን ንላዕሊ ድማ ተሓጒሰ። ወዲ 22 ዓመት ካሎ እሞ ኸዓ ምስቲ ኩሉ መስገድላት ናይ ስደት፣ ምስቲ ኩሉ ዕድላት ዝተነፈጎ ህይወቱ ኣብ ምስትኽኻል ዝገብሮ ዘሎ ጻዕሪ ኣገሪምኒ። መጀመሪኡ ይኮነ ምሳይ ዝራኸብ ዘሎ፣ ኣቐዲሙ ምሳይ ተራኺቡ ድሮ ስቶክ ማርኬት ተማሂሩ ኣብ ጉዕዞ ኣሎ። ጌና ደሞዝ ከይጀመረ፣ ስራሕ ከይጀመረ፣ ካብቶም መጀመርያ ህይወተይ ክልውጥ እየ ኢሉ ፋሕተርተር ዝብሉ ዝነበሩ መንእሰያት እዩ። ስለዚ ኢንፋክት ኣብ ገለ ነጥቢ ዝከረኒ ተማሂሩ ምስ ወደ ስቶክ ማርኬት ኣካውንትን ምኽፋት ወረቐቱ ኣብይዎ እሞ ገለ መለ ብዙሕ ኮለል ይብል ነይሩ፣ ግን ኢዱ ዘይህብ መንእሰይ ምዃኑ ኣብኡ ርእየ ነይረ እየ። ድሮ ሕጂ ብዚ ክንዛረብ ከለና እቲ ኢንቨስትመንት ናቱ 11 ፐርሰንት ድዩ ገለ ዓብዩ ጸኒሑ። I was so happy፣ ግን ንሱ ይኮነን ቀንዲ ኣገዲስኒ። ኣብ 22 ዓመቱ ሲ ብዙሕ ዘደቅስ ምኽንያት ነይርዎ። ሞያ ገይርዎ ድዩ ሲ ሓደ ዓቢ ትዕቢት ክፈጥረልካ ዝኽእል እዩ። ምኽንያቱ ምናልባት ንኻልኦት ኣይትፈልጥዎን እዮም። ኣብ ስዊትዘርላንድ፣ ነቶም ኣብ ካልእ ዓለም ዘለዎም ሓበሬታ ክበኩም፣ ኣብ ስዊትዘርላንድ እቲ ዝተሓተ ደሞዝ ዝበሃል 3000 ዶላር እዩ። ኣብ ሜክዶናልድ ዋላ ፅሬት ድዩ ዋላ ዝተሓተ ስራሕ ትሰርሕ ተኮይንካ እቲ ዝተሓተ ደሞዝ ልዕሊ 3000 ዶላር እዩ። ምክንያቱ ክቡር ዓዲ ስለ ዝኾነ እዚ። ስለዚ ሞያ እንድሕር ጌርካ ክሳብ 4000 ዶላር ክበፅሕ ይኽእል ደሞዝካ ማለት ፅቡቕ ዝኾነ ደሞዝ እዩ። ኣዞ ብ3000 ፅቡቕ ዝኾነ ኖርማል ህይወት ክትነብር ትኽእል ኢኻ ኣብዚ። ብፍላይ ሲንግል ተኮይንካ ድማ ቁሩብ ከገማጥለካ እውን ይኽእል እዩ። ብኡ መንፅር ድማ እናተማሃርካ እናኸድካ እቲ ደሞዝካ ንላዕሊ ኣዝዩ እዩ ዝውንጨፍ፣ ብዙሕ ደሞዝ ዘለዎ ሃገር እዩ። ስለዚ ሓደ ሞያ ጌርካ ስራሕ ክትጅምር ተኽኢልካ ኣብ ስዊዘርላንድ እኹል ዝኾነ ህይወት ንዓኻ ቬኬሽንካ እናገበርካ ክትከደሉ ትኽእል ልዑል ስታንዳርድ ናይ ህይወት ዘለዎ እዩ። ብፍላይ ኣብ ስዊዘርላንድ ሰሪሑ ደሞዝ ንዝጠዓመ ሰብ ቀልጢፉ እዩ ንላዕሊ ዕቤት ክገብር ዝጅምር። እቲ ገንዘብ ብፍላይ ናይ ገንዘብ ኣተሓሕዛ ትኽእል ድሕሪ ኮይንካ ገንዘብ ብርክት ኢሉ ስለ ዝመፀካ ቀልጢፍካ ክትዓቢ ትኽእል ኢኻ። ስለዚ ነቶም ኣብ ስዊዘርላንድ ዘለዉ ኣብ ካልእ ዘለዉ ኩሉ ነናቱ ኣለዎ። ንመለስ ኣብታ ነጥብና። So እዚ መንእሰይ እዚ ገለ ካብቲ ዘሐጉሰኒ ንዓይ እንታይ እዩ? ሞያ ክትገብር ከለኻ ምስ ንኣሽቱ ኢኻ ትመሃር። ወዲ ደቂ 16፣ 17 ዓመት ዘለዉ ኢኻ ትመሃር። ዋላ 22 ዓመት ይኹን እምበር ካብኡ ዝንእሱ እዮም እቶም ምስኡ ዝመሃሩ። እዚኣቶም ግን ተመልሚሎም በቲ ናይ ትምህርቲ ናይቲ ዓዲ ዝዓበዩ እዮም። እሱ ካብ ካልእ ሕብረተሰብ ይመፅዩ። እሱ ጥራይ ከይኣክል ሞያ ገይረ ኢሉ ክድቅስ ኣይደለየን። ቅድሚ ሞያ ብዙሕ ፃዕርታት ይገብር ነይሩ። ሕጂ ስቲል እቲ ሞያ ወዲኡ ከሎሲ ክድቅስ ኣይደለየን። ናበይ ክቕፅል? ጎኒ ጎኒ እቲ ናይ ስቶክ ማርኬተይ ከመይ ገይረ ክዕብዮ ይብለኒ። እቲ ኢንተሊጀንት ላይፍ ስታይል ከምዚ እዩ። ንነብሰይ መሊሰ ወዲ 22 ዓመት ከለኹ ተምሃራይ ኣስመራ ዩኒቨርሲቲ እየ ነይረ። ብዙሕ ሓያል ፍልጠት ነይሩኒ እዩ። ታሽሙስ ኣይነበርኩን። ናብ ኤሮጳ ክመፅእ ከለኹ ወዲ 25 ዓመት ኣቢለ እየ ነይረ። ሕልምታት፣ ዓበይቲ ሕልምታት ነይሮምኒ። እቲ ፀገም ግን ነቲ ሕልምታተይ ብቕልል ዝበለ መንገዲ ንክኸዶም ኣይክእልን እየ ነይረ። ምክንያቱ ከጋነን ደልየ ኣይኮንኩን። ነዚ ኣነ ዝህበኩም ዘለኹ ምኽሪ ዝህበኒ ሰብ ስለ ዘይነበረ ኣብቲ ግዜ እቲ። ስለዚ ዘለና ዕድላትን ፀጋታትን ክንጥቀመሉ ኣለና። ዮናስ እውን ነዚ ዕድላት እዚ መጀመርያ ምስ ረኸበ ካብቶም መጀመርያ ክጥቀሙሎም ዝኸኣሉ፣ I think ኣብ 2019 እንዲ ገለ ጀሚሩ። ስለዚ ቀልጢፎም ስጉምቲ ክወስዱ ካብ ዝኸኣሉ እዩ። ኣብዚ ጥራይ እውን ኣይኮን፣ ካልእ ኦንላይን ቢዝነሳት እውን ፈቲኑ ኣብ ገሊኡ ወዲቐ ኢልኒ። ፅቡቕ ድማ ኢለዮ። ምውዳቕካ እውን ፅቡቕ እዩ። ከይወደቕካ ኣይትትንስእን ኢኻ። ንእሽተይ ከለኻ ምኻድ ክትጅምር ከለኻ ኣቐዲምካ ብዙሕ ግዜ ወዲቕካ ኢኻ። ድሕሪኡ ኢኻ ተንሲእኻ ነቲ ናይ ምኻድን ናይ ምዝራብን ክእለት ለሚድካዮ። ስለዚ ኣብ ዝኾነ ጉዕዞ ክትወድቕ ክትዕንቀፍ ንቡር እዩ። ኣብኡ ጥራይ ኢኻ ጠንቀላዕላዕ ክትብል ዘይብልካ። ስለዚ ሓፍ ኢልካ ካብኡ ምቕፃል እቲ ዝዓበየ ልቦናን ነዚ ህይወትና ዘድልየና ነገር እዩ። ኣብዚ ኣነ ከርእየኩም ከለኹ እቲ ቀንዲ ንዓይ ዘገድሰኒ ነዚ መንገድታት ኣነ ዘርእየኩም ዘለኹ እንድሕር ተኸቲልኩሞ ብንእሽተይ ክፋል ድማ እንተጀሚርኩሞ ኣብ 10 ዓመትኩም ኣብ 20 ዓመትኩም ህይወትኩም ክሳብ ክንደይ ክቕየር ከም ዝኽእል ብቓላት ክገልፀልኩም ኣይክእልን። It's very, very important and this is true። ከምዚ ንኸጋንን ወይ ናብዚ ንኽትመፁ ወይ ንገለመለ ኢለ ኣይኮንኩን። ኣነ ነዊሕ ግዜ ወሲድለይ ደንጉየ ፈሊጠ ነቲ ቴክኒክ። Of course ኣነ እውን ብናተይ ደረጃ ክሪኦ ከለኹ ኣዝየ ንእሽተይ ከለኹ እየ ፈሊጠ። ኣብ 30ታት ዕድመይ ዋላ እቶም ምሳይ ኣብዚ ዓዲ ተወሊዶም ዝዓበዩ፣ ኣብ ኤሮጳ ተወሊዶም ዝዓበዩ እውን ኣብ 30ታት ካብዚ ናተይ ንላዕሊ ላይፍ ስታይል ክህልዎም ይኽእል ኢለ ይኣምን። Of course ኣለዉ ወይ ካባይ ንላዕሊ ዘለዎም፣ but ኣብቲ ስታንዳርድ ናተይ ክሪኦ ከለኹ ምስ ነብሰይ ከወዳድራ ከለኹ ኣብ ፅቡቕ ደረጃ ኣለኹ። ነዚ ኣነ ዝገበርክዎ ግን ከም በዓል ዮናስ ነቲ መንገዲ ክኽተሉ ከለዉ ክሳብ 30 ዝበፅሑ ክፅበዩ ኣየድልዮምን እዩ። ጌና ኣብ 20ታት ከለዉ ክበፅሕዎ ይኽእሉ እዮም። ምኽንያቱ እቲ መንገዲ ዘትሕዘኩም ብልሒ ዘለዎ ህይወት ንኽንነብር እዩ። ትምህርትኻ ናይ ቋንቋ ድዩ ናይ ሞያ ድዩ ትገብሮ ዘለኻ ብዘየገድስ ንሱ ቀፅሎ። ጎኒ ጎኑ ግን ኣነ ሕጂ ዝተጋገኽዎ ሰብ ዘይነገረኒ 4 ዓመት 5 ዓመት ዩኒቨርሲቲ ኣብ ስዊስ ክመሃር ከለኹ ካልኦት መንገድታት ክገብር ይኽእል ነይረ እየ። ካልእ ዲጂታል ቢዝነስ ክገብር ይኽእል ነይረ እየ። ግን ኣብቲ ግዜ እቲ ሓደ ቴክኖሎጂ ከምዚ ሎሚ ኣይነበረን። ካልኣይ ድማ ከምዚ ገይሩ ዘማኽረና ምምካርካ ብዘረባ ክትፈልጦ ትኽእል ኢኻ። ፕራክቲካሊ ከመይ ጌርካ ትጅምሮ ነቲ ነገር ነዚኣ ጠዊዕካ ወዲእካ ኣለኻ ኢሉ ዝሕግዘካ እውን የድልየካ እዩ። ልዕሊ ኩሉ ድማ ኣበየናይ ውሑስ ቦታ እንታይ ፅቡቕ ነገር፣ ኣየናይ ጎዳኢ፣ ኣየናይ ፅቡቕ፣ እንታይ ውሕስነት ኣለካ ኩሉ ነጊሩ ዘርእየካ ሓበሬታ ዝህበካ ዝመርሓካ የድልየካ እዩ። And I wish እቲ ኣነ ዝገብረልኩም ዘለኹ ትጥቀምሉ ዘለኹም ትፈልጥዎ ኢኹም። ፊድባክ ናትኩም እውን ክትፅሕፉ ትኽእሉ ኢኹም ኣብ ታሕቲ፣ ምኽንያቱ ንኻልእ ክጠቅም ስለ ዝኽእል። ስለዚ መጀመርያ ገና ተምሃራይ ከሎ ደሞዝ ከይረኸበ ከሎ ኣብ ስቶክ ማርኬት ኢንቨስት ክገብር ጀሚሩ። I wish I knew this። ኣነ ከምዚ ክገብር፣ of course ኢንቨስት ንገብረሉ ዘለና ፕላትፎርምስ መብዛሕትኡ ኣብ ኤሮፓ 5 ዓመት እውን ኣይገበረን ኣሎ። እንታይ ማለት እዩ? ኣይነበረን ኣነ ተምሃራይ ከለኹ። ሕጂ ግን ኣሎ። ስለዚ መንገዲ ሒዝካ ብእዋኑ ዝጀመርካዮ ኢንቨስትመንት ኣብ ሓፂር ግዜ ናብ ዝለዓለ ደረጃ ከብፅሓካ ይኽእል እዩ። እሱ ልዕሊ ኩሉ ኸ ንስኻ ትገብሮ የብልካን። ስለዚ ነዚ ብኣግኡ ዝተረድኦ እንተሎ ሓደ ካብዞም ሰባት ዮናስ እዩ። ምናልባት ስእሊ ናቱ ክእትወልኩም እየ ኣብዚ ቪድዮ። ሕጂ ሓሲበያ ምስ ዮናስ ተመያይጠ ከምዚ ክገብር ኢለ ኣይኮንኩን። In fact ዮናስ መን ምዃኑ እውን ከይፈልጥ ይኽእል እዩ። ነዛ ቪድዮ እንተሪእዋ ጥራይ ክፈልጣ ዝኽእል። ንዓይ ግን ብዙሓት ከም ዮናስ እዮም ዘለዉ። ኣዝዮም ንኣሽቱ። መብዛሕትኡ ሰብ እንታይ ዝብለኒ፣ እዚ ሕብረተሰብና ሕማቕ ኣንፈት ሒዙ፣ እዚ መንእሰይ ገለመለ፣ ንኹሎም ይቕይር ኣለኹ ኣይብልን ኣነ። ሒደት ሰባት ግን ካብ መጠን ንዓይ ዘገርመኒ ዓይነት ዕቤት እዮም ዝገብሩ ዘለዉ። እዚ ኸዓ ከምዚ ንዓኹም ከጋንን ወይ ንዓኹም ንኽስሕብ ኢለ ኣይኮንኩን። It's very, very true። ምናልባት ነዚ ቪድዮ እንተሪኦሞ ኣብ ኮሜንት ክትሪእዎም ኢኹም። ብዙሓት ንኣሽቱ መንእሰያት ጌና ደቂ 25፣ ደቂ 22፣ ደቂ 18፣ ኣብኣ ከለኹ ተገርምካ ክነግረኩም፣ ምንጋር ካብ ጀመርኩ፣ ሓደ ተምሃራይ ናተይ ካብ ኣሜሪካ ወዲ 17 ዓመት እዩ። ን18 ዓመት ምብፃሕ ተሸጊሩ ኣሎ ኢንቨስት ንክገብር። ሕጂ ብካልኦት ሰባት ይገብር ኣሎ። ቅድሚኡ እውን ሓንቲ ተምሃሪት ናተይ ካብ ዩኬ፣ 17 ዓመት ኮይኑ እቲ ፕላትፎርም ኣብይና ተፀቢያ ልክዕ በርዝደይ ናታ ምስ ኮነ ኢንቨስት ገይራ ኣብ 2020። እንታይ ንማለት እዩ? ክሳብ ክንደይ ንኣሽቱ ሰባት ናብ ዝለዓለ ደረጃ ይኸዱ ከም ዘለዉ። እዚ ድማ ኩሎም ከምኡ ኣለዋ ይብልኒ፣ ግን እቲ ቴክኖሎጂ ተጠቂሞም ንክዓብዩ ዝገብርዎ ዘሎ ኣስተዋፅኦ ካብ መጠን ንላዕሊ እዩ ዘሐጉሰኒ። ኩልኹም ከም ዮናስ ናይ ሞያ ዕድል ክትረኽቡ ትኽእሉ ኢኹም ማለት ኣይኮነን። እንታይ ግን እየ ዝብል ኣነ፣ ኣብዚ ዘበን እዚ ዕድል ዘይረኸብኩ ኢልካ ከተማርር የብልካን። ዕድላት ባዕልካ ክትሰርሕ ክትክእል ኣለካ። ቀዳመይቲ ስቴፕ ኣብኡ ዝብላ ድማ ዋላ ነቲ ትምህርተይ ኩሉ ግዜ እቲ ስቶክ ማርኬት ኦፍ ኮርስ ባዕሉ ክሰርሓልኩም ስለ ዝኽእል ኣቐዲምኩም ጀምርዎ እየ ዝብል። ግን ጎኒ ጎኒ ድማ ናይ ኮምፒውተር ክእለት ክህልወኩም ክኽእል ኣለዎ። ፕሊዝ ኮምፒውተር እንተዘይክኢልኩም እዚ ኩሉ ኣነ ዝብሎ ነገራት እውን ኣብ ተግባር ንክትቅይርዎ ክኸብደኩም ይኽእል እዩ። ስለዚ ኮምፒውተር ክህልወኩም ይኽእል እዩ፣ ግን ምስ ኮምፒውተር ዝምድናኹም ክሕይል ክኽእል ኣለዎ። ኣርቅቕ ኣቢልኩም ፍለጥዋ እታ ኮምፒውተር። ንኮምፒውተር ድሕሪ መሊኽኩማ ውሽጢ ኣቲኹም ድሌትኩም ንክትገብሩ ብዙሕ ዕድላት ክትህበኩም እያ። ንዑ ዝሕግዝ ኮርሳት ጌርና ኣለና። ይጠቕመና እዩ እንድሕር ኢልኩም ክትወስድዎ ትኽእሉ ኢኹም። ኣብዚ ታሕቲ ዌብሳይት ናትና እውን ኣቲኹም ራእይዎ። ዝያዳ ግን ግዜ ኣጥፍኡ፣ ምስ ቴክኖሎጂ ክትከዱ ፈትኑ። ብፍላይ እቶም ንኣሽቱ ወለዶ፣ እቶም ንኡስ ዕድመ ዘለኹም ተጠቀሙሉ። እቲ ዕድላት ንዓኹም ብቐሊሉ ክዕውተኩም ይኽእል እዩ። እንተዘይተዓዊትኩምሉ ድማ፣ እንድሕር ዘይተጠቂምኩሉ ድማ ልዕሊ ማንም ክሃስየኩም እዩ። ምክንያቱ እቲ መድረኽ እናተቐየረ ስለ ዝኸይድ ዘሎ፣ ኣብቲ ዝቕየር ዘሎ መድረኽ ንቕድሚት ክትመፁ ክትደፍኡ ክትክእሉ ኣለኩም። ሰባት ንቕድሚት ከምፅኹም ኣይክእሉን እዮም፣ ባዕልኹም እዮም ክትመፁ ዘለኩም። ስለዚ ከምዚ ናይ ዮናስ መንገዲ ብኣግኡ ተበጊስካ፣ ቴክኒክ ተጠቂምካ፣ ሞይኡ ትምህርቱ ከይገደፈ ጎኒ ጎኒ እተን ውሕዳት ዝነበሮ ገንዘብ ኢቭን ኣይከኣለካን እዩ እናተባሃለ ብክንደይ ተጣቢቡ ነቲ ኣካውንት ረኺቡ ኢንቨስት ክገብር ጀሚሩ። ድሕሪኡ ስኮላርሽፕ ስለ ዝነበሮ ገለገለ ምስ በልዎ ጠጠው ኣቢልዎ ፀኒሑ፣ ሕጂ ከዓ ክወድእ ስለ ዝቐረበ ኢንቨስት ክገብር ቀፂሉ። እቲ ፕላን ድማ እዚ እዩ። ድሮ 11፣ 12 ፐርሰንት ሪተርን ወላ ሓንቲ ከይገበርካ ኢንቨስት ስለ ዝገበርካ ጥራይ። ምስ ግዜ ድማ ንድሓርካ ንሕና ንዛረቦ ዘለና ናይ ዓመት ናይ 2 ዓመት ኣይኮነን፣ ንነዊሕ ክንጥምት ክንክእል ኣለና። ንነዊሕ ኣጠማምታ ስለ ዘይብልና ኢና ኩሉ ግዜ ኣብ ኣደዳ ድኽነት ንነብር። ኣተዓባብያና ደቂ ሓረስቶት ክሳብ ሓጋይ ጥራይ ኢና ንሓስብ። ንዓመታ ሓጋይ፣ ንዓመታ ክረምቲ ማይ እንተዘይሃሪሙ ኢሉ ዝሓስብ ሓረስታይ ውሑድ እዩ። ስለዚ እዚ ኣተሓሳስባ እዚ ክንሰግሮ ኣለና። ን5 ዓመት፣ ን10 ዓመት ፕላን ክንገብር ክንክእል ኣለና። ዋላ ን65 ዓመት ኣብ ጥሮታና እንታይ ክንገብር ኢና ክንሓስብ ክንክእል ኣለና። መድረኽ ከምኡ እዩ። ኣብ ምዕቡል ዓለም ትነብር ተለኻ ኣንዊሕካ ፕላን ክትገብር ኣለካ። ኣብዚ ቀረባ ግዜ የንብብ ነይረሲ ኣሊባባ ዝበሃል ካምፓኒ ሰሚዕኩም ኣለኹም። ኣሊባባ ፕላን ናቶም ድሕሪ 100 ዓመት እንታይ ክኾኑ ከም ዘለዎም እዮም ዝሓስቡ። ድሕሪ 10 ዓመት፣ ድሕሪ 2 ዓመት ዘይኮነስ ድሕሪ 100 ዓመት፣ ናይ 100 ዓመት ሲ ኣብ እንታይ ደረጃ ክበፅሑ ኣለዎም ፕላን ይገብሩ። እንታይ ማለት እዩ? ኣንዊሕና ክንሓስብ ክንክእል ኣለና። ቅድሚኡ ክንመውት ንኽእል ኢና። ኖ ፕሮብለም። ሞት ክፋል ናይ ህይወት እዩ። እንተመይትካ ፅቡቕ፣ ወላ ሓንቲ ፀገም የብሉን። እንተለኻኸ እዩ እቲ ሕቶ። ስለዚ እታ ካብ ዮናስ፣ ካብቲ ናቱ ጉዕዞ ዝመፀኒ፣ ንኻልኦት እውን ክጠቅም ስለ ዝኽእል ኢለ እየ ዝነግረኩም ዘለኹ። ስለዚ ንሱ እንታይ ገይሩ? እቲ ትምህርቱ ከይገደፈ ጎኒ ጎኑ ኦንላይን ስቶክ ማርኬት ኢንቨስት ገይሩ፣ ኦንላይን ቢዝነስ፣ ኣይ ቲንክ ተማሂሩ ድዩ ኣይተማሃረን ኣይፈልጥን እየ። ብርግፅ ግን ኣብ ካልእ እውን ፈታቲኑ፣ ኣብ ገሊኡ ተዓዊቱ፣ ኣብ ገሊኡ ኣይተዓወተን። ኣብ ኩሉ ግን ዕዉት እዩ። ምኽንያቱ ተመክሮ እውን ኣጥርዩ ስለ ዘሎ፣ ኣብ መዓት ግዜ ድማ ኣለዎ ንክተዓጻጸፍ። እዚ ማለት ግን 22 ንኣሽቱ ኣለኹም ማለት ኣይኮነን። ኖ። ማርክ ዛከርበርግ ንፌስቡክ ክምስርቶ ከሎ ወዲ 20 ዓመት ወይ ትሕቲኡ እዩ ነይሩ። ስለዚ ኣመና ንኣሽቱ ኣለና ኢልና ነብስና ኣይነታልል። ኣብ ዘለኻዮ ክትገብሮ ዘለካ ኣገዳሲ ንጥፈታት ኣለካ። ብኣግኡ ዝጀመርካዮ ድማ ዘዕውተካ። እዚ ክብል ከለኹ ግን እቶም ኣብ 30 ዘለና፣ ኣብ 40 ዘለና ተስፋ ክንቆርጽ ኣለና ኣይኮነን። ከምኡ ዝበሃል የለን። ኣብ 65 ዓመቶም ጀሚሮም ዝለዓለ ዓወት ዝገበሩ ሰባት ኣለዉ። ናይ ቺክን ፍራይስ ዝፈጠረ ኮሎኔል ሳንደርስ ዝብልዎ ኣሎ። ኣብ ክሳብ ጥሮታ ዝበጽሕ ዋላ ሓንቲ ቢዝነስ ኣይነበሮን። ኣብ መወዳእትኡ ድማ ኣብ 65 ድዩ ገለ እቲ ዝዓበየ ካምፓኒ ኣብዚ ግዜ እዚ ናይዚ ቺክን ፍራይስ እንታይ ትበሃል እታ ካምፓኒ ኣብ ኮሜንት ጸሓፉለይ። ንዓ መስሪቱ one of the legendary ኮይኑ መይቱ ማለት እዩ። ክሳብ ሕጂ እውን ዓቢ ክብሪ ዘለዎ ዓቢ ካምፓኒ ዝመስረተ እዩ። እንታይ ማለት እዩ? ኣብ ዘለኻዮ ዕድመ you can do a lot of things። ተስፋ ክትቆርፅ የብልካ። ናብ ኩሉ ክትበፅሕ ግን ክትብገስ ክትክእል ኣለካ። ከይተበገስካ ይብፅሓን እዩ። ክትብገስ ክትክእል ኣለካ። ንክትብገስ ድማ ስጉምቲ ክትወስድ ክትክእል ኣለካ። ንነብስኻ ኣብ መስመር ክትእትዋ ክትክእል ኣለካ። ስለዚ ኣብቲ ዘለናዮ ብዘየገድስ ኣበይ በፂሕና ኣለና ኣይንደቅስ። Let's push forward፣ ንቕድሚት ገፅና ንድፋእ። ነቲ ዘለና ኢንጆይ ንግበሮ፣ ሰለብሬት ንግበሮ፣ ነስተማቕሮ፣ ግን ኣይንደቅስ። ንቕድሚት ገፅና ንድፋእ። ንቕድሚት ገፅና እናደፋእና እንተኸይድና ክንደይ ብብዝሕና ብዘየገድስ እቲ ሕብረተሰብና እናዓበየ እናዓበየ ክኸይድ እዩ። እቲ ንኸዶ ዘለና ጉዕዞ ድማ ኣዝዩ ዘሐጉስ እዩ። ናይ መወዳእታ ክነግረኩም፣ ሰለስተ ሰባት ካብ ሰለስተ ሃገራት ኣነ ምሂረ ዝሓገዝክዎም ማለት እዩ። ነቶም መሳርሕቶም ጸዓዱ ነጊሮሞም፣ ሓደ ካብ ኣውስትራልያ፣ ሓደ ካብ ዩኬ ኣነ ዝክሮ፣ ሓደ ድማ ካብ ስዊድን፣ በጃኻ ሓግዘና ንከምዚኦም ሰባት ሓጊዝካዮም ኢሎም። And I am so honored ከምኡ ክኸውን ምኻሉ። እንታይ ንማለት እየ፣ ኩሉ ዝፈልጦ ኣይኮነን እቲ ጥበብ ትጥቀምሉ ዘለኹም፣ ብፍላይ ኣብቲ ስቶክ ማርኬት ኣብቲ ኦንላይን ቢዝነስ ትኸድዎ ዘለኹም ኩሉ ሰብ ዋላ ይፍለጦ እምበር ኩሉ ሰብ ክጥቀመሉ ዓቕሚ ዘለዎ ወይ ክገብሮ ዝኽእል ከይመስለኩም። This is really ስጉምቲ ወሲድኩም ነብስኹም ከተንቅሑ ከተዕብይዋ ተጀሚርኩም ካብቲ ዙርያኹም እና ጸብለል እናበልኩም ክትመፁ ኢኹም። And I want that፣ ከምኡ ክትኮኑ እየ ዝደሊ። ኣነ ካብ ትምክሕቲ ደይኮነሲ እቲ ደረጃ ናይ ትምህርተይ ጽቡቕ ደረጃ ስለ ዝኾነ ነዚ ናተይ ክንዲ ናተይ ዓመት ከይተምሃርኩም ብኣቋራጭ ማለት እዩ ብሜላ ናብኡ ክትቀርቡ ክሕግዝ ዝኽእል እዩ ዝበልክዎ ፕራክቲካል ነገራት እየ ክሕግዝ ዝፍትን። እቶም ትጥቀምሉ ዘለኹም ትጥቀሙ ኣለኹም፣ እቶም ዘይትጥቀምሉ ከዓ ደሓን ካብኡ ዝበልፅ ተለኩም ተጠቀሙ። እንተደይ ኮይኑ ከዓ ኣብ ግዜኡ ክትመፁ ትኽእሉ ኢኹም። በቲ ኮይኑ በቲ ግን ኩልና ከም ዮናስ ንእሽተይ እየ ዘለኹ ከምዚ እየ ዘለኹ ከይበልና ኣብ ልዕሊ ዘለና ክንውስኽ ክንበላሓት ክንክእል ኣለና። ኣምቢሽን ክህልወና ኣሎ፣ ንክንዓቢ ድሌት ዝህውፅ ሓይሊ ክህልወና ኣሎ። እሱ ጥራይ ዘይኮነ ከዓ መንገድታት ድማ ክንመርፅ ክንክእል ኣለና። ናብቲ ደለናዮ ንክመፅእ ብልሓት ክንጥቀም ኣለና። ጉልበት ጥራይ ዘይኮነ ብልሓት ክንጥቀም ኣለና። ብልሓት ድማ እየ ከርእየኩም ዝፍትን ኣነ ብዓቕመይ። ብዝተረፈ እዛ ቪድዮ እዚኣ ክትሕግዘናን ንዑ ድማ ንዮናስ ሓውና ድማ ኩልኻትኩም ሞራል ክትቡለይ I hope ኮሜንት ገይርልና ኣብ ታሕቲ ክንረኽቦ ፒን ክንገብሮ ክንፍትን ኢና። ብዝተረፈ ስእሊ ናቱ ተረኺበ እውን ኣብዚ ክህበኩም እየ። One of the best students፣ መንእሰያት፣ ናተይ ተምሃራይ ጥራይ ዘይኮነስ መንእሰይ ማለት እዩ። ናተይ መንእሰይ ናተይ ተምሃራይ ስለ ዝኾነ ከጋንነ ኢለ ኣይኮንኩን። ከምኡ ዓይነት ካብ ታሕቲ ንላዕሊ ዝኸዱ ዘለዉ ሰባት ግን ከነተባብዕ ክንክእል ኣለና። መታን እቶም ካልኦት ከዓ ንዕኦም ክስዕቡ እናበልኩ እዛ ኣርእስቲ ብዚ ክውድየ ኣብ ካልእ ኣርእስቲ ብኻልእ ኣብ ቀረባ ግዜ ክሳብ ዝመፀኩም ደሓን ኩኑ እብለኩም። ሰሰናዩ። ነዛ ቪድዮ ተፈቲኹማ ላይክ ሃብዋ፣ ከምኡ ድማ ናብ ሓውኹም ናብ ሓፍትኹም ሼር ግበርዋ እናበልኩ መልእኽተይ ክዓጽየ። ቻው።